إنا مخلالي وعمريرو وكورجن همل سجى ندهفات كيرو داندن إنا مخلالي وعمريرو وكورجن همل سجى ندهفات كيرو ورلا نقلي أنا نقل العكشة كبرت سدران أبنك كنتنا يتحكسو ينا جراتك ينا حلبة انقسو وريقين وشرحن أباي كل أنقسقسو أنقسقسو أباي كل أنقسقسو أباي كل أنقسقسو ترارب شخري وكداقل وانتراو وتقطعو قدام نقب وعباي لقان سرفو ينا عقلو تحسيرو ينا عقلو كنجقوهم بنقو ولو شخصهم بخبر نخبل تسكرو تقتلت لبا نخلت قلو ينا أرسبت قنين ولا وليد الدرب وانت ليغلب وانت للا بلد برقنين وسوردك رخاء كوني واضح لالي بلدت فروخة دي مكاني الشحلاني وبريلة فردا بريخ وراك الآن أوك والتمسن ينقنا يكرا سلام تخطاتلتنا إذا channel كما يتخونوا تبوكت كونوا ناي ووترو تمنيتنا يوم أمبار لومون كم وترو العلا قداس النزل لهم زيناتاتن مسو زخيت عميق تنتنان حزنا لكم قريبنا لنا ذات سمعوا صنعكم أزياء مساتي الدرفية أي وش بلين تسمعونيركم صلاحيخا كما يجيركم أغلق كايفتن مستيرنا عودنا يزبير ترى ما حد نت مخانة تقلت كل تي أبقى ميخا كدبوس حتى دليل ما حد نت تحسكات رايات ولا بحكت عمتي ناي أتوين ناي هنأن دسيات ولا متدرفي كم دما أنا زردو ناي هجراو درفتات كاب كل قام خمس إلى اللي يجينا قام حتى مثل زلني ريكومند كباريهم سو قربتنا زغد وزلو عندارك كايدا مجلس كاي زي بلوجن it's okay مجمريو ما يكونون موداتهم دماغ خونا مثلا بعبي يجن أب عالمنا زغية زلو كنا تدبيبك نتاب عالم زغية زلو سريقهم يوم كم أكتر قبر زفتن زلو مهنياتو ناي مجبات الزبن متى يسلو زلو ححيل خيات مثل زي العالم نعوز الرجاجز دما كريكمي مجمر ياجن بتصبغ زينا كنجمرينا ويون بدسب أملاغي حقسكم هجي نابتناي أفريقيا خسجري let's go let's start here. Are some of the best dressed men and women in the world. But do you know that Nigerian women spend 34 billion United States dollars to import fake hair from Brazil? Do you know? أنا زي زربام سمعكسي دميت طويلني نيجيريا بأفريقيا تزبز حزب زلوا هجريا نيجيريا زلوا دكنسيو 34 بليون أمريكا دولار نعمت نمنتهي سكيتفا هيمان هير نخجزا وأفريقيا كي حال فلا حق هايلان أفريقيا كي حال فلا حق هايلان بحكي إذا سأقرزي أب هنديو أب برازيل أب رساني زبقل ترجعون لهم لك كم سنة هنا عندهم كم كنا عندهم كم تقيم كيمان 34 بليون كم حنت هاجر imagine بكالو تقرأ أبير ترى خندي يخيد زوا حدا يكون زغلا بأفريقيا thanks God كا إذا بهالزك أتيب لنا أبير ترى 34 بليون مالت كنت أبانا يمني يسكسم عوابزي ده ما يكوي تطويل لنا. And you know that is bigger than the GDP, 1 year GDP of Rwanda, Burundi, South Sudan and Seychelles combined on fake hair only. نزل فيكس أقولي نزل فيكس أقولي سي كنت أبانا رواندا بروندي سيشيلز كم لما ساوث السودان 4 هجرات كنت أبانا تدمير كان عمد نهي من هير لكونسيا من نيجيريا زلوا زطفاوت رايو زطف زبزح مالتي كن نزل جنزب كم حنت هجر نخالوت هجرات نخفلها لنا مالتي كما يجي يريد خالف له 34 بليون أقول بزي
Oh my goodness, I'm really sad, frustrated ዝገብረካ ግን እንታይ ክግበር ይኽእል ናይ ብሓቂ ደቂ ኣንስትዮናትና ፕሊስ ተምሃራ እዚ ጥፍኣት እየ ዝብላነ ነፍሱ ዝኻለ ጥፍኣት እስኪ ኣብዚያ ዘለኹም ደቂ ተባዕትዮ ክንደይ ደቂ ተባዕትዮ ኣለኹም ሂማን ሄር ጌራ ዘላ ጓል መልክዓ ደስ ዝብለኩም ብኣይ ክጅምር ከሎ absolutely no ኣነ ይፈትወኒ ሂማን ሄር ዝበሃል ሓንቲ ጓል ሂማን ሄር ጌራ ሂማን ሄር ከም ቢዝነስ ይሰርሓሉ ነይረ ያ ናብ ገለ ፖይንት ምክንያቱ ድሌየ ስለ ዘለዎ ዝገዝኦ ሰብ ስለ ዘሎ ኣነ ግን ካብ ኣነ ንሓፍተይ ይኹን ንሰበይተይ ሂማን ሄር ጌራ ክትከይድ ደስ ኣይብለንን እዩ እታ ጓል እትያ ኣርከይ ድያ ሰበይተይ ድያ ወላ ሓፍተይ ድያ ተጌራቶ ፀጉራ ነጭጨለ ይኽብላ ይክልኒ ምርጫ ይኽብረላ ኣነ ከም ምርጫ ከም ወዲ ግን ኣይፈትወኒ ክንደይ ካባና ኣብዚ ዘለኹም እዚ ቻነል እስከናትኩም ፊድባክ ሰምዐ ክንደይ ካባና ነዚ ሂማን ሄር ትድግፎ ደቂ ተባዕትዮ ድብለኩም ደቂ ኣንስትዮ ካላርስቲ ምርጫ ኸን ስለ ዝኾነ ደቂ ተባዕትዮ ግን ክንደይ ካባኹም ትድግፎ ክፈልጥ ደለኹ ምክንያቱ ኣነ ጥራይ ድየ ዘኽራሪ ስምዒ ዘለን ወላስ ከማይ ካልኦት ኣለዉ ክሰምዕ ደሊ እዚኣ ፅቡቅ ጌርኩም ኣስተውዕሉላ ንእሽተይ ንስማያ ድሕሪኡ ክሰግር እያ ብትናትና Nigerians are some of the best dressed men and women in the world. But do you know that Nigeria... It's very, very sad. ሕጂ ንኺድ ኣብቲ ካላርስቲ ሁሉ ሀገሮች የሚያስከትለው ከፍተኛ የሆነ የምጣኔ ሀብት ጉዳት እንዳለ ይታወቃልና በዚያው አንፃር ደግሞ ባህር በር ቢኖራት ኢትዮጵያ የምታገኘው የምጣኔ ሀብታዊ እድገትም ከፍተኛ እንደሆነ ይጠበቃልና ተጽዕኖን እንዴት አድርገን ማንሳት እንችላለን እንዴት ነው ምንገልጸው ባህር በር የሌለን ሀገር መሆናችን ምን አይነት ምጣኔ ሀብታዊ ተጽዕኖ ያሳደረብን ነው እዚ ዘረባ እዚ ኣብቲ ሃገራዊ ቴሌቪዥን ቀጻሊ በተደጋጋሚ ኤክስፐርትስ ናምፁ ከም ናራቲቭ ኣካል ናይቲ ትዕስቶ ገይሮም ኣለዉ እዚ ኸ እንታይ እዩ ዘይሃብትኻ ምድላይ ኩሉ ግዜ ዘይነገርካ ሕጂ ክሰምዕዎ ይኹም ክንዲ ምንታይ ኣብ ህውተታ ከኣትዩ ኣብ ደገ ባሕሪ ዘይምህላው ክንታይ ዓይነት ክሳራ የምፃልና ኣሎ ንኢትዮጵያ ድማ እንታይ ፀገም ክፈጥረላ ይኽእል ብኸመይ ክንረክብ ንኽእል እስከ ንገረና ኢሎም ነዚ ሰብ እዚ ቀጻሊ እዮም ዘምፅዎ እና እንዲሁም ጌታቸው ላሰስ እኛን በተመለከተ ያው ኔጋቲቭ ይሆናል ማለት ነው ይሄንን ስል ምን ማለቴ ነው ውሃ በር የሌላቸው ሀገራት በሚከተሉት ነጥቦች መሰረት ኢኮኖሚክ ጉዳት እና ኢቨን ኋላ ቀርነት እንደፈለጉትም የማደግ እድላቸው የጠበበ ይሆናል ማለት ነው ለምሳሌ ትራንስፖርት በጣም ከፍ ያለ ትራንስፖርት ኮስት ወይም ዋጋ ያስወጣል ትራንዚት ጊዜና ዲሌ ለምናስገባውና ኤክስፖርትና ኢምፖርት ለምናረጋቸው ጉድስ ኤንድ ሰርቪስስ በጣም ያስከፍለናል ማለት ነው ብልሽትም ምግብ ነገሮች ከሆኑ ወደ መበላሸትም ይደርስ ይችላል ሌላው ደግሞ ሊሚትድ እድሎች ይኖርናል ለምሳሌ ሕጂ እንታይ ክገብር ዝፍትን ዘሎ እቲ ዘረባ ካብ ኩንነት ዝወፀ ኣይኮነን ኢትስ ሎጂካል ኣብ ደገ ባሕሪ እንተዘይብልካ ወይ እውን ኣብ ደገ ባሕሪ ንሃለወካ ከሎ እውን ካብ ኣብ ደገ ባሕሪ ርሒቕካ እንተለኻ እቲ ከተማኻ ንኣብነት ዲሞክራሲያዊት ሪፐብሊክ ኮንጎ ኣብ ደገ ባሕሪ ኣለዎም ግን ኣዝዩ ርሑቕ ካብቲ ዝበፅሐ ከተማታት ናይቲ ሃገር ስለዚ ኣብኡ እውን ሽግር ከጋጥመካ ኽእል እዩ ብሓፈሻ እቲ ዝጥቀመሉ ዘሎ ሎጂክ ኣብ ደገ ባሕሪ ስለ ዘይብልና ዘጋጥመና ፀገም ኩሉ እዚ ነገር እዚ እዛ ሃገር እዚኣ ኣብ ደገ ባሕሪ የብላን ኢትስ አ ናቹራል ቲንግ እዚ ዘረባ እዚ ስለምንታይ የምፅዎ ኣለዉ ንዝብል ድማ ኣጀንዳ ናይ ፖለቲካ ክፈጥሩ ስለ ዝደልዩ ዘለዉ እዩ እዚ ኸዓ ብቁጠባ ደረጃ ንሰምዖ ኣለና በፖለቲካ ደረጃ ድማ ኣብ ክንደይ ግዜ ሰሚዕናዮ በወታደራዊ ደረጃ ድማ ክንሰምዖ ኢና እንኳን እያነሳን ያለነው የወደብ ጥያቄ ጉዳይ አለ ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው ብዙ ጫጫታ ቢኖርበትም ዞሮ ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ ወደብ ባለቤት መሆን አለባት በሚል ነው አማራጭ ማግኘት ብቻ አይደለም ወደብ ከሆነ ፖርት ሱዳንም ላሙም ባይዶም በርበራም በሙሉ መጠቀም እንችላለን እነሱ ለማድረግ ነው የምንሞክረው ሲ አክሰስ ግን አንድ የተወሰነ ቦታ ላይ ማግኘት አለበት ይቀር ቦታ ላይ መከላከል ምንችልበት ኢንቨስት ማድረግ ሕጂ እቲ ዘረባ ንሪዮ ዘለና እቲ ዕላማ ናቶም ከዓ ወደብ ዘይኮነ ንሕና ንውንኖ ኣብ ደገ ባሕሪ ክህሉ ኣለዎ እዩ ዝሕቶ ብኸመይ ክኸውን ይኽእል ምዚ ሕጂ ዘለና ፖለቲካዊ ቀውሲ ኸ ብኸመይ ክተሓሓዝ ይኽእል ንምንታይ ዕላማ እዩ እዚ ዘረባ እዚ ዝመፅእ ዘሎ ንዝብል ሕጂ ንዑ ክንርኢ ስለ ዝኾንኩ እዚ ብተደጋጋሚ ዝመፅእ ዘሎ ዘረባ በህንድ ውቅያኖስ በቀይ ባህር በኤደን ባህረ ሰላጤ በስዊዝ ካናል በዚህ የተከበበ ነው እንደዚሁም የአባይ ወንዝ ያለበት ነው ስለዚህ እነዚህ ደግሞ በዓለማችን በጣም ተፈላጊ የሆኑ ቦታዎች ናቸውና እነዚህን እንዴት ነው የአፍሪካ ቀንድ ተጠቃሚ ማድረግ የምንችለው እኛ ስንተባበር እኛ ስንነጋገር እኛ ቁጭ ብለን ስንመካከርና ስትራቴጂ ዲዛይን ስናደርግ ነው የህዝባችንም እድገት ማምጣት ምንችለው ብለው ቁጭ ብሎ መነጋገር ሲችሉ ነው ብሔራዊ ጥቅሞቻቸው ማስከበር የሚችሉት ኢትዮጵያ አሁን ላይ ሕጂ እንታይ እዩ እቲ ዘረባ እዚ አጀንዳ እዚ
ኣብቲ ሕጂ ዘለና መድረኽ ናበይ ገጽና ክወስደና ይኽእል ስለምንታዮም ዝደጋግምዎ ዘለው ኣብ ደገ ባሕሪ ጥራይ ካይኮነን ድሌቶም ኣብ ዝስምዑ ሕጂ ዓለም 3/4 ውሃ ናት እዛ ውስጥ ተዝቆ ማያልቅ ሪሶርስ አለ ውሃ ሀብት የአሳ ሀብት ሪሶርስ አለ ያንን እንደ ኢትዮጵያ አይነት ላንድ ሎክድ ሀገራት መቋደስ እድላቸው በጣም ሊሚትድ ነው ስለዚህ እሱ ላይ የመሳተፍ እንደ ሰምዓሎም ኣብቲ ባሕሪ ድማ ዝተፈላለዩ ሀብትን ጸጋታትን ኣሎ እዚ ድማ ስለዚህ ትሕልምናቶም ብዙሕ ምዃኑ በዚኻ ትፈልጥ that's the reality እቲ ዘለዎ ኩነታት ሕጂ ንምንታይ ኢና ነምፅኦ ዘለና እስከ ስምዕዎም እቶም ናይ ኣቢ ፕሮፓጋንዲስትስ ኣብ ምንታይ ደረጃ ወዲቖም ከም ዘለው ብክልተ ሰለስተ መንገዲ ክንርኢ ክንፍትን ኢና እዚ ከዓ መቸም ሓደ ነገር ከተንባሃልና ከም ዝኽእል ምግንዛብ የድሊ ሰምሃልንም ጽሁፍ የኤርትራንም አዲስ አዋጅ እንመልከተው እስቲ ወደዛው እየተቃረበን ነው የሚመስለው አንፎርቹኔትሊ በቀደም ሰርተን ነበር እዚሁ ጦርነት ሊፈነዳ ነው ወይ የክተት አዋጅ ይመስላል የዶክተር ሙላቱ ተሾመ ጽሁፍ እርምጃ ወሰዱ አይነት ነገር የሚል እርምጃ ወሰዱ ያው ዓለም አቀፍ ህብረተሰብ ተጽዕኖ እንዲያሳድር ኢሳያስ አፈወርቂ ላይ ተናግረዋል ግን ከዛ በመለስ መንግስትን የሚተቹ ሰዎች የፌደራል የኛን መንግስት ማለት ነው የኢትዮጵያን የሚተቹ ሰዎች በዶክተር ሙላቱ በኩል አድርጎ የጦርነት ክተት አዋጅ ነው መንግስት ያደረገው የሚል አስተያየት አይቻለሁ ትዊተር ላይ ምናምን የተቃረበ ሕጂ እንታይም ዝብሉ ዘለው ትኩነታት በአቦ ወገኖም ማለት በወገን ኤርትራ ኮኸም ይኮነን በወገኖም ግን ኩናት ይደልዩ ከም ዘለው ዘተንብህ ኩነታት ንርለና ወይ ኩናት ክገብሩ ይድልየት ከም ዘለዎም ወይ እውን ናይ ኩናት ድራማ ብምግባር ዝኾነ ይኹን ዓለም ለኻዊ አቴንሽን ክረኽቡ ይደልዩ ከም ዘለው ኢና ንርኢ ዘለና ኣነ ሕጂ ክዕዘቦ ከለኹ ነቲ ኩነታት ናብ ኩናት ክደፋፍእ ዝኽእል ነገር ብቐጥታ ንክልትየን ሃገራት ናብ ኩናት ክእትወን ዝኽእል ኩነታት ኣሎ ክብል ኣይክእልኒ ወታደራዊ ምንቅስቃሳት ድዩ ካል ዓይነት ምንቅስቃሳት ዘሎሲ ቀጥታዊ ናብ ኩናት ክሰግራ ይኽእል እየን ዝብል ገምጋም የብለይን ተርዲኹም ኣለኹም ግን ንሳቶም ድሌትናቶም እንታይ ምዃኑ ንርኢ ኣለና ኤርትራውን መልሲ ይባላ መልሲ ናይ ኤርትራ ከስማዓኩም ብሓፈሻ እዚ ንሪኦ ዘለና ናበይ ንምብፃሕ እዩ ክንዲዚ ሓጎፅጎፅ ዘብሎም ዘሎ ወይ እውን እንታይ እቲ ዕላማ እስከ ብካልእ ገፅካ ክንሪኦ ንእሽተይ ሞ ክንሰምዐ ካብ ሰለስተ ሰባት ክንሰምዕ ኢና እንታይ እቲ ኢንቴንሽን ድሌትናቶምስ እንታይ እዩ ናበይ ክበፅሑ ስለ ዝደለዩ እዮም ከም ዝብሉ ዘለው ኩናት ክጅምር ከም ዝኽእል እቲ ኣገባብ ዝጥቀምሉ ዘለው እውን ናይ ኩናት ናይ ምጅማር ቅስቃሴ ወይ እውን ባዕሎም ሃሪሞም ነቲ ኩናት ከበግስዎ እናደለዩ ከለው ኤርትራ ትገብሮ ከም ዘላ ገይሮም እዮም ክሸጥዎ ዝፍትኑ ዘለው እዚ ከዓ መጀመርዮም ኣይኮነን ዝገብርዎ ዘለው ናይ መወዳእቶም ድማ ይመስለንን ኩሉ ግዜ ዝጥቀሙላ እዮም ኤርትራ ግን ኣብዚ እዋን እዚ ኣክቲቭሊ ኢንጌጅ ክትገብር ወይ እውን ካውንተር ክትገብሮ ነቲ ፎልስ ናራቲቭ ናቶም ወይ እውን ነቲ ናይ ሓሶት ፕሮፓጋንዳ ናቶም መልሲ ንምሃብ ኤርትራውያን ብምሉእ ናጥራ ዘይኮነስ መንግስቲ እውን አክቲቭሊ ይሰርሕ ከም ዘሎ ዘርኢ ምልክታት ንርኢ ኣለና ጦርነቱ የተቃረበ ይመስላል ብለን ሰርተን ነበረ ከጽሁፉ በኋላ የማነ ገብረ መስቀል መልስ ሰጥተዋል ጠቅላላ አድርገው መልስ ሲሰጡ ባለፈው ያላነሳነው ጉዳይ ችግሮች ሁሉ የአፍሪካ ቀንድ ችግሮች የአካባቢ ችግሮች መመንጫቸው ወይ ፈልክረም ሴንተር ማዕከላቸው ኢትዮጵያ ነች ኢትዮጵያ ላይ የሚያጋጥሟት ችግር ሁሉ ወደኛ ማላከክ የለባትም ይሄ ጉዳይ በግድ ከተቻለ በስምምነት ካልተቻለ በግድ አሰብን የወደብ የማግኘት ጉዳይ ነው እስከ ቀይ ባህር ድረስ ለዛ ነው የነገር እየፈለገችን ያለችው አይነት መልስ ሰጥተዋል ቀደም እንዳልከው ጀዋር መሐመድ እንደዚሁ የድርድር እንትን አቅርቧል ሰማሃል እንግዲህ ኮሜንታተርን በላት እንጂ አክቲቭሊ የሆነ የፖለቲካ ቡድን ወይም ሕጂ እንታይ ኢና ንሰምዕ ዘለና እቲ ዘረባ ባዕሎም ክፈጥርዎ ዝደለዩ ድራማ እንዲዮም ዝዛረቡ ዘለው ብወገን ኤርትራ ዝኾነ ይኹን ምልክት ንኩናት ድሌት ከም ዘለዋ ኤርትራ ወይ እውን ንኩናት ዝቕስቅስ ከም ዘለዋ ምልክት የለን ቢገስት ፕሮብለም ናቶም ኣብ ውሽጦም ዘሎ ሽግር ናብ ኤርትራ ከፀግዕዎ ይደልዩ ስለ ዘለው እዩ እዚ ከዓ ክንሪኦ ሓደ ብሓደ ኢትዮጵያ ለምን ወደብና የባህር በር መውጫ ጠየቀች ከሆነ እንዴ ኢትዮጵያማ ዓለም አቀፍ ሕግ ስለሚፈቅድላት
የጠየቀችው ዓለም አቀፍ ህግ ስለሚፈቅድላት እሱ ከሆነ አሁን ምክንያት አድርገው የሚያመጡት የወደብ ጥያቄ የባህር በር መውጫ ከሆነ ዓለም አቀፍ ህግ ስለሚፈቅድልን በተለያየ የሰጥቶ መቀበል መንገድ የማግኘት ዓለም አቀፍ ህግ ስላለ ሰጥቶ መቀበል ውስጥ ስላለ ስለዚህ በሰጥቶ መቀበል አልሳተፍም ማለት አንድ ጉዳይ ነው። በቃ እኔ አልሳተፍም በሰጥቶ መቀበል እሱ መብታችሁ ነው። ስለዚህ ከጠየቃችሁ በሰጥቶ መቀበል ውስጥ ወደብ እንዲኖረን አክሰስ ቱ ዘሲ እንድናገኝ ፍቃድ حتى زم سبات زياتهم امبردو تزنم تخكل يسرحي ولا اقانيو كم تنسون كسمعوا زدلي غيري فلتر غيري دسمع ما يردانني ጉዳይ ባሕሪ مسمان بإمكان هباندي ولا بتنبرك شفكا بملماندي ولا بجنزبدي اسكالوت كم دليتكم مغسير تراغن كم زي عينت عجوجو كم زي قدم حصر زبلت ملسي بكم هبتي كلتشن 23 دي ولا 24 انا 23 موداتا ابي احمد مجمريا بوقعي نيرتق بحري دراما زجمرلو افتق بحرن دلينا كان هبان قلم زبلو اف كم زي عينت ناي حشوين درامان مدرخ عين قدمنينا منينا وكيني بلو تقري كابانا نيو ابكالكم تدراماتاتكم قصلي لا تعليات لكم ኤርትራ ኣብዚ ሕጂ እውን ዝበለቶ እስከቲ ዝበለቶ መልሲ አይና ዩቲ ህሚምዎም እግርግርግርግር ዘብሎም ዘሎ ስምዑ እስከብዚ ኣብዚ ሕጂ ረዩ ዳርጋ እቲ ፕሮፓጋንዳ ኣብ ምንታይ ደረጃ በፂሑ ከም ዘሎ ንኤርትራ ካርታታት ቀፃሊ ኣዝዩ ብዙሕ ካብ ብዙሕ ሓንቲ እየ ዝበኩም ዘለኹ ኤርትራ ክንጥርንፋ ኢና ስለዚ እቲ ከበሳታት ወላ እቲ ሓደ ክፋል ናይ ኤርትራ ኣክሱም ክንብለይና እቲ ሓደ ድማ ዓፋር ክንብለይና ኢሎም ከምዚ ነገራት ይዘውር ኣሎ ሶሻል ሚድያ زي نمفلاتو زعكدي انا ناتيريتو دما كبل يصنيله نايرترا اسكن نسمع وشتاو دليتات كان معوات استصفصفه من ملاقي حصد بريزيدنت ኢትዮጵያ ነበር ሙላቱ ተሸመ مستفላለዩ አህጉራውያን ማዕከናት ዜና አብዘካየዱ ዝርርብ ነቲ ዝተዋህቦ ንኤርትራ ናይ ሚስይጣን ዲፕሎማሲያዊ ተልእኾዩ ብዝላዕለ ክንጥፈሉ ዝስማዕ ዘሎ እቲ ኣብ ዲፕሎማሲያዊ መድያት ዝተዋህበ ተልእኾ ኣብ ዞባ ቀርኒ ኣፍሪቃ ኤርትራ ብዲፕሎማሲያዊ መድያት ፀብለል ከይትብል ንኩሉ ናይ ፕሮፓጋንዳ መሳርሕታት ብምቁፅፃርን ብዘካይዱ ስነ ኣእምራዊ ኩናትን ንኤርትራ ዘይምስላ ንምሃብ ዘይሕብራን ንምቕባእን ዘንቀዳ እዩ። ፕሬዚደንት ኢትዮጵያ ነበር ሙላቱ ተሾመ ካብ ናይ ትማሊ ጉድለት ኢትዮጵያ ካብ መምሃር ከም መጽዓኛ ኣብ ሓመድ መንገርጋሪ መሪጹ ፕሬዚደንት ኢትዮጵያ ነበር ሙላቱ ተሾመ ኤርትራ ኣብ ቀርኒ ኣፍሪካ ሓድሽ ግጭት ክትውልዕ ተዳልያ ምህለዋ ዝኸስስ ኣደናጋሪ ናይ ሓሶት ጥቐነ ኣበጊሱሎ እዚ ዓሻ ድፍረት ዝመልኦ ጥቐነ እዚ ብዘይ ሕበብ ነቲ ኩናት ዝቕስቅስ ሓደገኛ ዛዕባውን ምሽፋንን ርትዓዊ ንምምሳሉን ዝሃቀነ እዩ የግዳስ እዞም ስዑብ ሓቅታት ከማይ ሓቂቕ ንጹራት እዮም በአንጻርቲ አቶ ሙላቱ ተሾመ ከቅርቦ ዝፈተነ ዝንቡዕ ትረኻታት ኤርትራን ኢትዮጵያን ኣብ 1998 ናብ ኩናት ከኣትዋ ዝኸኣላ ብሕወሓት ዝምራሕ ዝነበረ ስርዓት ኢትዮጵያ ናህጉራዊ ግዛእቲ ሕግን ነቲ መግዛእታዊ ዶባት ክኽበር ኣለዎ ዝብል መሰረታዊ መትከል ሕብረት ኣፍሪቃን ብቁሉዕ ግሂሱ ልዑላዊ ግዛእታት ኤርትራ እንተላይ ንባድመ ዓዲ ምርጉን ካልኦት ቦታታትን ብሓይሊ ጎቢጡ ብምሓዙ እዩ ሕጂ እዚ ኣብ ካልእ ሰሚዕኩም እትህልዎ ኢኹም ስለምንታይ እዩ ግን ነዚ ሰብ እዚ መሪፆሞ ነዚ ሙላቱ ተሾመ ዝበሃል ናይ ቀደም ፕሬዚደንት ዝነበረ መሪፆሞ ንዝብል ኣብ ብዙሕ ኣይትሰምዖን ኢኹም ግን ኣነ ናተይ ገምጋም ዝረኣኽዎ እዚ ሰብ እዚ ገዲም ዲፕሎማት ናይ ኢትዮጵያ እዩ ሓደ ኣብ ቱርኪ ንነዊሕ ዓመታት ዝተቐመጠን ቋንቋ ቱርኪ ዝመልኽ ምስ ቱርኪ ድማ ጥቡቕ ዝምድና ዘለዎ ምዃኑ ዝንገር ኣብ ቻይና ንነዊሕ ዲፕሎማት ዝነበረ ቋንቋ ቻይና ዝመልኽ ምስ ቻይና እውን ጥቡቕ ዝምድና ዘለዎ ምዃኑ ዝንገር እዩ ኣብ ጃፓን ከምኡ ኣብ ብዙሓት ሃገራት ኣምባሳደር ዝነበረ ምስቶም ሃገራት ድማ ዳርጋ ጥቡቕ ዝበለ ዝምድና ክህልዎ ይኽእል እዩ ብምባል ዮም ተሰማዓነ ዘለዎ ክብሪ ዘለዎ ክእመን ዝኽእል ኢሉ ኣብይ ኣሕመድ ካልኩሌት ዝገበሮ ምንቅስቃስ ምዃኑ ዝንገር ዘሎ ኦኬ ሓደ ካልኣይ ኣብዚ ስምዑ ሕጂ ወረናቶም ስለምንታይ ከምኹም ዝገብሩ ዘሎ لكن من የሚል አማላጅ እረፍ ሻቢያ እማጣርፍ ከሆነ ተስካር ነው መረፋል ብሎ ላከው ለማ ለሙሳ ፋቂ ኤርትራ ሄዶ ነበር ሰማችሁ
ባለፈው ሄዷል እኮ የአየርላንዱ አምባሳደር ግብጽ በመጣለታ ሙሳ ፋኪ የት ሄዶ ነበረ? አስመራ ሄዶ ነበር። አስመራ ሄዶ ምን ይዞ ነው? በእናትህ ወፍዬ ስንቅና ደብዳቤ ምናምን። ኤርትራው ለምን ይሄዳል? እስኪ ለምን ይሄዳል? ሽማግሌውን አርፈ ተቀመጥ ብሎ ለማስጠቀቅ ካልሆነ በስተቀር የአፍሪካ ኮሚሽን ዋና ኮሚሽነር ማለት ከአፍሪካ ኮሚሽን ከአፍሪካ ህብረት ጋር ምንም ነገር የላትም እኮ ኤርትራ ምንም እጅንታይ ዝብል ዘሎ ናይ ሕብረት አፍሪካ አቦ ወንበር ሙሳ ፋኪ ናብ ኤርትራ ስለምንታይ ከይዱ ይብል ኣሎ። ይሄ ካቢነ ሚኒስተር ናይ ኢትዮጵያ ድዩ ወይ እውን ሚኒስትር ቱሪዝም ናይ ኢትዮጵያ ድዩ? ኤርትራ አካል ሃገር አይኮነትን ወይ እውን አካል ናይ ሕብረት አፍሪካ አይኮነትን? አቦ ወንበር ናይ ሕብረት አፍሪካ ናብ ኤርትራ እንተኸደ እንታይ ፍሉይነት ኣሎ? ወይ ሕብረት አፍሪካ መደበሩ አዲስ አበባ እዩ። እቲ ዘረባናቶም ዘግዶ ሓቂ ነገር ኣሎ። እቲ ሕብረት አፍሪካ ክንምንታይ ናይ ኢትዮጵያ አጀንዳ ዘሳሲ ብፍላይቲ ሙሳ ፋኪ ምስ አብይ አሕመድ ኣብ ብዙሕ ግብግብ ክብል ይዝርአ ወላ እውን ዓለም ለኻዊ ሕግታት እናጣሓሰ ከሎ ንሱ ይዝርአ ኩሉ ግዜ ዳስዋይ ንሱ ክኸዶ ከሎ ዝኸደ ናብ ኤርትራ ዝኾነ ዲፕሎማሲያዊ ሚሽን ስለ ዝነበረ ዘይኮነ መጠንቀቕታ ናይ አብይ አሕመድ ሒዙ እዩ ናብ ኤርትራ ከይዱ ነይሩ ዝብል ዘሎ ማይ ፒፕል እዚኣ ፅቡቅ ጌርኩም ስምዑኒ። እዞም ሰባት እዚኣቶም ይብለኩም ኣለኹ ኢትዮጵያ ዝበሃል ሃገር ማለት እዩ። ትምክዕቲ ትዕቢት ሕማቅ ዘረባ ፅቡቅ ኣይኮነን። ኣነ ኩናት ዝበሃል ኣይፈቱን እየ። ኩናት ክህሉ ድማ ኣይደልን እየ። ተርዲኹም ንሎ ኢትዮጵያ ድማ ንህዝቢ ኤርትራ ብዙሕ በደል ዝፈፀመሉ ምዃኑ ኩልና ኢና ንፈልጥ። ኣብዚ ሕጂ ኣብ 2025 ኮይኑ ክሪኦ ከለኹ ኢትዮጵያ ንኩናት ዓቕሚ ዘለዎ ሃገር ኣይኮነን። አብይ አሕመድ ንኩናት ዓበ ኩናት ንኸካይድ ዓቕሚ ዘለዎ መንግስትን ሃገርን ኣይኮነን። ተርዲኹም ንለኹም መናወራ ናይ ኩናት ክገብሩ ኤርትራ ካብ ተበጊሳቶ ዘላ ጉዕዞ ናይ ምዕባለ ንምዕንቃፍ ተዘይኮይኑ ኣጀንዳ ንምፍጣር ተዘይኮይኑ አብይ አሕመድ ቀዳማይ 3 ዓመት ኣብ ኩናት ናይ ትግራይ እቲ ቶፕ ሰራዊት ናቱ ፋሕብትን ኣትይዎ ብምልሻ ናይ ፋኖን ብኻልእ ጭልቅዕ መልክዕን ተደጋጊፉ ዘለዎን ዘይብሉን ሃብቲ ተጠቂሙ ተለቂሑ ተመርቂሑ ነታ ኩናት ናይ ትግራይ ናብ ኣዳም ሓራ መፅኦም ን4 ኪሎ ከኣትወና ደለዩ ንስክላ ድሒኑ ኣሎ። ኣብ ስልጣን ኮፍ ኢሉ ድሕሪኡ ሰራዊት ከሰልጥን ኪኢለ ኢሉ ኣሎ። ኦኬ ሰራዊት ትክክለኛ ሰራዊት ንኸተሰልጥን 10 ዓመት እዩ ዘድልየካ። ተዋጊኡ ውፅኢት ከምፅእ ዝኽእል ሰራዊት ከተሰልጥን 10 ዓመት እዩ ዘድልየካ። እዚ ከዓ ብናይ ኣፍሪካ ብለኩም ኣሎ ብናይ ምዕራባዊ ዓለም እየ ዝብለኩም ዘሎ። አብይ አሕመድ ንኤርትራ ከፈራርሕ ዓቕሚ ዘለዎ ይኮነ። ኤርትራ ሰራዊት ናይ ነዊሕ ዓመት ዝተመልመለ ሰራዊት ኣለዋ ጥራይ ዘይኮነሲ ናይ ወታደራዊ ኣካይዳ ባህሊ ዘለዎ ሃገር እያ። ሳዋ ኣካይዳ ናይ ኤርትራ ብሙሉእ ግምት ብምእታው ባህሊ ናይ ወታደራዊ ኣካይዳ ዘለዋ እያ። ካብ ስግኣት ናይ ኩናት ድማ ዘይወፀት ሃገር እያ። ስለዚ መንፈስ ናይ ኩናትን ስግኣት ናይ ኩናትን ኣብ ዙርያ ስለ ዝነበረ ኤርትራ ድሮ ዕጥቃ ዘይፈትሐ ሰራዊት እዩ ዘለዋ። ዕጥቁ ክፈትሕ ዕድል ዘይረኸበ ዕጥቁ ክፈትሕ እናተመነየ ከሎ እዮም ነዚ ድራማ ዝፈጥርዎ ዘለዉ። ብኻልእ ዘራርባ እንታይ ክብለኩም ኢለ እዚ ዘረባ እዚ ምስ ሰምዐ ገለገለ ህዝቢ ኤርትራ ክርበሽ ወይ ክሽገር ይኽእል ኸውን ዶምቢ ብፍፁም ኢትዮጵያ ዝበሃል ኣብ ዝተፈላለየ መድረክ ዝፈተነና ሃገር እዩ። ካብቱ ኣብ ዝተፈላለየ መድረክ ታሪክ ናይ ኤርትራ ኢትዮጵያ ትበሃል ሃገር እያ ፈቲናቶ ህዝቢ ኤርትራ። ካብቱ ኩሉ ታሪክ እቲ ዝሓመቐ ግዜ ዘለዎ ግዜ ሕጂ እቲ ዝሓመቐ እየ ዝብለኩም ዘለኹ። እቲ ዝሓመቐ ናይ ኢትዮጵያ ሰራዊት ይኹን መንግስቲ ሕጂ እዩ ዘሎ። እዚ ዘረባ ፅቡቅ ጌርኩም ሓቱለይ። ስለዚ ናተይ ትምኒት እዚኦም ሰባት እዚኣቶም ዶብ ስለ ዘይብሎም መንግስቲ ኤርትራ ስጉምቲ ክወስድ ክኽእል ኣለዎ። ምክንያቱ መንግስቲ ኤርትራ ሰራዊት ናይ ኤርትራ ንኢትዮጵያ ምዛር የድልዮን እዩ። ኢትዮጵያ ዝበሃል ተገማሚዑ ዘሎ ሃገር እዩ። ጀስት ትክክለኛ ምንቅስቃስ ጥራይ ዘድልዮ መንግስቲ ኤርትራ ድማ ምንጋር ዘድልዮ ኣይኮነን። ኣብዚ ክውስን ክኽእል ኣሎ፣ ስጉምቲ ክወስድ ክኽእል ኣሎ። ምክንያቱ እዚ መንግስቲ እዚ ኣዲስ ኣበባ ኮፍ ኢሉ ዘሎ መንግስቲ ዕድል እንተረኺቡ እንተተረጋጊው ኣይስዌር ጋድ ንኤርትራ ክገድፎ ኣይኮኑን፣ ውግእ ክገድፉ ይኮኑን። ዓቕሚ ስለ ዘይብሉ እዩ ግዒሩ ትም ክብል ዝኽእል እምበረይ ድሌት 100 ካብ 100 ኣለዎ ንኤርትራ ክወራ። ሃሜኒ ፒፕል ክንደይ ካባኻትኩም ኣብዚ ትሰምዑ ዘለኹም ምሳይ ትሰማምዑ ኣብዚ ሓሳብ እዚኣ። አብይ ኣሕመድ ኣብዚ እዋን እዚ ወይ እውን ካብ ዝሓለፈት ዓመት ክሳብ ሕጂ ብፍላይ ዓቕሚ ስለ ዝሓፀሮ ኩነታት ናይ ኢትዮጵያ ክቋፀር ስለ ዘይከኣለ እምበር ንኤርትራ ክወርድ ኤፍሪደይ ዝሓስቦን ዝሓልሞን ከም ዝኾነ ይዝርዳእና እዩ። እዚ ድማ ኣብ ዝተፈላለየ ኣጋጣሚታት ንሪኦ ኣለና። ስለዚ እዚ እንድሕር ኮይኑ እቲ ትሩ ኢንቴንሽን ናቱ እቲ ድሌት ናቱ እንታይ ትፅበላ ኤርትራ ማለት እዩ። ክሳብ ዝመፀካ ሰራዊቱ ኣኪቡ ደው ክሳብ ዝመፀካ ኖ። አብይ ኣሕመድ ኣብ ዝኸፈ መድረክ እዩ ዘሎ፣ ኣብቲ ዝሓመቐ ኩነታት እዩ ዘሎ። ፋኖ ዘይተወደበ ሓገዝ ናይ ደገ ዘይብሉ ዝኾነ ይኹን
دقف ناي عدكز يخون سنك زي بلو دروناتون أصواراتون حزب أوتوبوساتن بمكانايزن بتانكتاتن فكيرو كل تسلسل زي خير أبيل تسرايد هامي يلا تفيو سرايد نايب مالتي شنو كنت فين له حنساب شمجيلو حنساب جلجيرو حنساب فلي متقع تفنيو nothing أرتقراي كنت هيقات ماله the same story سلازي my people اليوم سبعة زياتهم بعفهم كقعرو خلو كزاربو خلو كهددو خلو بتحديد راي حيلو إيرترا كم نايلومي كونتات إثيوبيا زبحال كم نايلومي أمريكا شوهات نايكوينات أبزخون يكون كحجز أبزي كل الدرجة يزل أمريكا حدا كلا يرما even راشا أبتزقفه نايكوينات درجة يزل نزخون يكون وتدرو حاجز فلي كتجبروا اللي تخل عقمي بلا دليتي بلا شوهاتي بلا تشاينا تمساسالي كالس قاعدات الله سلازي إز عفر زلو سيكون تمنقسي كجبروا زخل nothing أنا زرايني جن جزء كتبوا بالكار إيرترا عند حرزو قينو تي intention ناتهم حجي تي propaganda ناتهم بخلي تمن قدن رايو مجمريا انت يبلو لو سمع بزي ሃገራዊ ኣዋጅ ክተት ከም ዝኣወጀ ተገሊጹ እቲ ዝወፀ መረዳእታ ከም ዝሕብሮ እቲ ተኣዊጁ ዘሎ ኣዋጅ ትሕቲ 60 ዝኾኑ ወለዲ መንእሰይን ደቂ ኣንስትዮን ክምዝገቡን ታዕሊም ከካይዱን ከም ዝተኣወጀ እዩ ተገሊጹ ኣብ ዝሓለፉ መዓልትታት መንግስቲ ፌደራል ኢትዮጵያ ኣብ ልዕሊ ኤርትራ ዘነጻጸረ መግለፂ እንትብ ብየማነ ገብረ መስቀል ዝምራሕ ሚኒስትር ዜና ኤርትራ ቀጥታዊ ግብረ መልሲ ከም ዝሃበ ኣይርስዓን ንዝሓለፉ 6 ዓመታት ዝዓበየ ጥምረት ኣብ ቀርኒ ኣፍሪካ መስሪቶም ዝነበሩ ፕሬዚዳንት ኤርትራ ኢሳያስ ኣፈወርቅን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ድሕሪ እቲ ስምምዕ سلام تجرين منجس فيدرالن جن تزنابرات امرات كل حلحن اتحدنت حدا مجلس كهبن ترايوم يوم تمتفنان كل يوم مرحت هاجرات اب حزبات ايرتران اثيوبيان كوينات كيل على سقات حديرو كمزلوين مع خنا زينا مبرا افريكا اب مصبصاب زركبا قدما وارح دكتور ابي احمد اب كتم ادما اب زغبر وعدت ايرترا اند حتن كفاتنا كم غازا كن غبراينا زبل انتخونو اب سوم دما مس جنرالات ات هاجر اب زغبر واخيبا اب زوباو كنتات تمايطنا نركب بمال اب محبراو ميديا مصحفهم زذكريو تحلق سوا مسالات إيرترا أب زرقه مرداتا منقسي إيرترا وتادراو تأزاز كمز أوجن تحت سوساز خون زيقاتات ناب مسألة أن مأخل كأتو كمزلوم نشدشتي إنزوباتات تهاجر تأزاز كمز أورد أو يجزل أواج جي زي زربازي كونفيرم دا يكونن كوينو حق خون خل حسوت أنا زفلت كوي بلين أمانياتو زي حبريتا كمزلاتا كم حلال فايفتو جن I really hope منجسي إيرترا تقدادي ما أكمل زكونتات أكيدن هون منجسي إيرترا كم مهر عام زلنا ويون سلطان زلنا سبعة كون ريتوي زي قاس لزخونكو إثيوبيا زلي وازلو إيرترا again جهونا يكونات كتكون يوم زلي وازلو and I really hope منجسي أفكم زد درجة ونا يودقنا خو معناته تسفانا يمعبالك كنقبلون بزلنا نبكينات كمل سنة يوم تفتنو زلو سلامتاي كل نجار تونزي في عجونا بسراويت نحركت من لاسكوين كان أبتي كتت كتعطو دحروين كا it's a very sad reality تهاجر كميلا كابكو طبعا تنسى سلازي أنا كدري يزلو فيك نيوز كون كم زغل قام زلنا نجم بزيزري بزرايو سبا زركب إمباسيات تعاصو كم زلا تجليسهم إيرترا أب أدي سبا إمباسيات تعاصو زلا أب منجو منجسات إثيوبيا يعني إيرتران زحلو في كل تعمدات زمدنا إن ناتبلاشوز أن حنا يكالات كوينات صعيب ومخاني قلت علم كرم شو عمدات بيلو ركبنا بنو أجي زي فيك نيوز يو مهنيات فيك نيوز مهان بخمي فليتنا لك إذا حبريتها مسوسة بيني أمبره أمباسادر تشارجري أفير ناي إيرترا وكيلنا إيرترا أب حبرة أفريقيا كمون وكيلنا كونسلا وحلافينا إيرترا أب إثيوبيا immediately fake news بمبال قليسوا I love that thank you Mr. بنيام كم أين ندلي حسوت كما تقول عمر خطبية بالكا تري والله حتصير جزء مسردي ولا طفات ميديا زبالي أوتي وأنا زحبريتها immediately كلهم كوبي تحت فيديو قال ملل fake news مخانو أتي حلافنا إيرترا أب أديس أبا زلوا بعلو نجيرو خلوا still they managed to make these things زي حجزنا سراويتنا إيرترا كتتعويجو زبل زلوا دما تي human rights concern زبل إنسان شرم تمرحو enjoy مثلا نسو زوج حبريتاي أنا كونفرم هاي قبر كون زفلت كوي بالليل خون حق خون خل حسود هاي فلتنو زفلتو سبات كونفرم قبر وابزي عندي مديلي أنا منكسي إيرترا توكيس كاغل ملي نتوشت أو قدينا منكسي أب ميديا كم دليتي بلين I am independent media ناس أزخون ميديا سلوز خونكو منكسي إيرترا بمن قد وقعوي بتلفزيون ديو بتويتر ناتو ديو بقلقيرو انتو زيوه أباهم كم تاي بوشت حتى كاغل ملي متاقنا يفتون يعني معناته كبابليك ديسكورس زوات أتراين بر مستيرا وحبريتا كملقون كزلقون عقمية باللين دليتوني باللين إذا ميديا زي ناس أزخون ميديا منكسي إيرترا مقلت توتيو أبز كم تعيو أنت ده لجن بوشت أتيخا هي أنت يلو قال لنا بالكو مستيرا وحبريتا تموتع تبغنا مثلا نتاع كايدا نايمكسي بحفشة إذا زب الوازلو تصفى قبر حق أي تخونن
እዚ ተሓደ ክኸውን ከሎ ናብቲ ካልእ ገጽ ድማ እታ ክትሕባእ ትፍተን ዘላ ወይ እውን ኣብ ሚድያ ክትመጽእ ዘይደልይዋ ዘሎ ድማ እዚኣ እያ ተፈጽመ መጥቃዕቲ ሰራዊት ካብ ዝተዋሃበሉ ወጻኢ ብምዃኑ ብህፁፅ ደው ክብል ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ፀውዖም ብኻልእ ገጽ ድማ ሓደ ካብ ላዕለዎት ኣዘዝቲ ሰራዊት ትግራይ ዝኾነ ጀነራል ወድም በይተም ስልጣን ነቲ ጉባኤ ዘካየደ ጉጅለ ህወሓት ክርከብ ስጉምቲ ተጠናኺሩ ክቕጽል ኢሎም ብሔራውያን ውድባት ትግራይ ድማ እቲ ኣብ ልዕሊ ህዝቢ ዝተጀመረ ምትኳስ ኣትሪረን ብምኹናን ናብ ኣደባባያት ትግራይን ዓለም ለኻዊ መድረኻትን ከም ዝወስዶ ኣፍሊጠን ኣሎም ብውስናት ኣመራርሓ ሰራዊት ትግራይ ዝተሓገዞም ብዚኣ ኣግባብ ማሕበር ግዝያዊ ምምሕዳር ትግራይ ናይ ምፍራስ ስራሕቲ ዘካየድ ዘሎ ኣካላት ካብ ዝተዋሃቦምን ደው ዝበሉን ልኡኽቶ ወፃኢ ስለ ዝኾነ ብኣግኡ ክግተኣክም ዝግብኡ ናይ ምኽተ ሓይል እምበር ናይ ዝኾነ ጉጅለ ናይ ስልጣን ህረፍ ንምምላእ ከም ዘይወፀ ተፈሊጦም ካብ ስርዓት ወፃኢ ማሕበር ግዝያዊ ምምሕዳር ኣብ ምፍራስ ክዋፈር ፍጹም ከም ዘይግባእ እውን ፕሬዚደንት ግዝያዊ ምምሕዳር ትግራይ ብቤት ጽሕፈት ፕሬዚደንት ኣቢሉ ኣብ ዘርግሖ መግለፂ ኣመልኪቶሎም ሕጂ እንታይ ኢና ንርኢ ዘለና ኣብ መንጎቶም ክልተ ጉጅለ ናይ ትግራይ ፖለቲካዊ ነውፂ እንዲ ዝካየድ ዘሎ እቲ ናይ ብረዳ ዝምራሕ ዘሎ ግዝያዊ መንግስቲ ድዮም ገለ ድብልዎ ደለዉ በቲ ሓደ ድማ እቲ ናይ ብደብረፅዮን ዝምራሕ ዘሎ ኣብ መንጎ ክልቲኦም ኣብ ኣዲስ ኣበባ ክሳልቀኒዮም ኣብ ኒዮ ከይዶም ኣብ ዝተፈላለየ ማሕበራት ናይቲ ሃገር ማለት እዩ ነቲ ሓይሊ ንምእካብ ውድድር ናብ ወታደራዊ ጎንፂ ገፁ ይኸይድ ስለ ዘሎ እታ ትግራይ ዘላ ድማ ናይ ኣብዪ ኣሕመድ ማለት እዩ ናይ ኣምሓራ ጉዳይ ካብ ኢዱ ወፃኢ ካብ ዝኾነ ነዊሕ ገይሩ እዩ ኣብ ኦሮምያ ብዙሕ ፀገማት ከም ዘሎ ይፈልጥ እዩ ናይ ትግራይ ድማ ትፍንጀር ኣላ ሕጂ ብኻልእ ኣዘራርባ ኣብዪ ኣሕመድ بين من قدمت شيء مسير ترخ واقع مسير ترخ واقع تخينكو انت واحد سراويتو اب كباب دوب كمصق خلالو تاي نخبل لكم يله كل زي زغبر زلو نزي اوشتي حجر زقيه زلو كنتات كل زي نريه زلنا دما ኤርትራን እንታይ ክትገብር ትኽእል ሚሊዮን ቻንስስ ኣሎ ኤርትራ ኣብዚ ጉዳይ እዚ ብቐሊሉ ነቲ ኢትዮጵያ ዝበሃል ናብ ዝበኣሰ ኩነታት ክትወስዶ ናይ ሪሊ ቲንክ ኤርትራ ነዚ ኩነታት እዚ ክትምዝምዞ ዘለዎ ኮይኑ ይስማዓኒ ቅድሚ ሕጂ ኣክቲቭሊ እንተደይ ተፃዊታ ኣክቲቭሊ ክትፃወት ክትክእል ኣለዋ ኢትዮጵያ ካብዚ ሕጂ ዘላቶ ገፅ ክትወፅእ ክትክእል ከተፍቅድ የብላን ኤርትራ እንተዘየለ እንድሕር ኢትዮጵያ ብገለ መንገዲ ሓድነት ወይ ዝኾነ ይኹን ኣብዪ ኣሕመድ ፀብለልትነት ነቲ ኩሉ ኩነታት ከደቃቅሶ ተኽኢሉ trust me the next day ናብ ኤርትራ ገፁ ሓሳባቱ ፕላናቱ ከበግስ ምዃኑ ድሮ ሕጂ እኮ ፕላናቱ ኣበጊስልና ከም ዘሎ በዚና ንርኢ ዘለና ንስማዕ እዮም እዚኦም ሙዱ መጀመርታ ዝተረጋገጥ ትግራይ እዩ ዝደሊ ንዓ እዩ ተቐሊሱ ንዓ እዩ ዋጋ ከፊሉ ኣብ ተጸላት ዘሎ መሬት ትግራይ ኣሎ ስለዚ እንዳተራኸብና ክንማየት ክንዘራረብ ቃልሲ ብደገን ብውሽጥን ኮንካ ብሓባር ኮንካ እዩ ዝካየድ ስለዚ ንባዕልና ፃዕዳ ክዳን ዝገበርና ቲዲኤፍ ኢና ማለት እዩ እዞም ኣብዚ ዘለና ከም ትሪእዎ ዘለኹም ትማልን ሎምን ተቐየረ ነገር የለን ቅድሚ 2-3 ዓመት ሽዑ ኣብ ታሽሙ ስለ ዝነበረ እዩ ገለገለ ዝብልዎ ነይሮም ዴር ሰይም ብ3 ዓመት ፃዕዳ ክዳን ተኸደንኩ ቲዲኤፍ ማለት ህዝቢ ትግራይ ማለት ኣይኮነም ወታደራዊ ሓይሊ ናይ ትግራይ ኦፍኮርስ ወታደር እዩ ነይሩ ልክዕ ምስቶም ኣብ ትግራይ ኮይኖም ውይ ዝብሉ ዝነበሩ እዩ ነይሩ ሕጂ ድማ ዕላማ ናይቲ ብርጌድ ንሓመዱ ዝበሃል ዘሎ ንርግእቲ ትግራይ ተቃሊሱ ንኸምኡ ተዋዲቑ ይብላ ኣሎ ምስ መን ተዋዲቑ ንኤርትራውያን ኣብ ፌስቲቫላት ዝገብሮ ዝነበረ ዕንወት ማለት ድዩ ናው ዊ ኖው ኤግዛክትሊ እንታይ ምዃኑ እቲ ዕላሙ እቲ ዘገርም ግን ከ ብግምጣሉ ብምዃኑ እዩ ክልተ ነገራት ረኣዩ ተጋሩ ድሮ ፈሊጦሞም ኣለዉ እዚኦም እቲ ትግራይ ኣብ ክልተ ተመቒሉ ስለ ዘሎ እዚኦም ናይ ደብረፅዮን ክንፊ ዘለዉ ስታሊን ዝበሃል ሓደ ካብቲ ትማሊ ንጉስ ናቶም ዝነበረ እዩ ሕጂ ድማ ንሱ ተገጢሙ እምበኣር ሎሚ ኸማ ክትብላ ጀሚርክን ትግራይ ከየትክን ተራእይና ኣለና ክበሃል ጀሚሩ ኣሎ ኣብ ትግራይ እቲ ፖለቲካ ክሳዕ ክንደይ ተፈሊኾም ዘሎ እዚኣቶም ድማ ምስ መን እዮም ተፀጊዖም ዘለዉ ምስ ኣቢ ተፀጊዖም እግሪ ኣቢ እናላሓሱ ናበይ ቀሪቦም ኣለዉ ናብቲ ጌታቸው ረዳ ዝኾነ ይኹን ወታደራዊ ዓቕሚ ዘይብሉ ናብዮም ተፀጊዖም ዘለዉ ናብኡ ተፀጊዖም እዮም ክኸዱ እንታይ ኸቲ ኣቢ እንታይ ስለ ዝረኣየ እዩ ዝሕዞም ዘሎ ነዚኦም ሰባት እዚኣቶም እዚያስ ከስምዕዎ ኣብዚ እንታይ ይፍለካ መሲልካ ዶክተር ኣቢ ኦኬ ኣነ ኣፅዋርን ቦታን ዕጥቅን ገለን ክበካ እየ እስኻ ፅባሕ ንጎ ኣብ ኤርትራ ስልጣን ከም ትሕዝ ገብረካ እየ ሽዑ ንዓይ እስኻ እንታይ ኢኻ ትገብረለይ ይኽብለካ ክሊር እዩ ምክንያቱ ረብሓ እዩ ዓለም ረብሓ እንታይ ኢሉ ይኽሓተካ ዶክተር ኣቢ ነዚ ረብሓ እዚ ተዘራሪብና ኣይመለስና እዮም ብርጌድና ሓሙድ ነዚ ረብሓ እዚ ተዘራሪቡ ኣይመለሶን ድሓን በቃ ዓሰብ ክንበካ ኢና ወይ ክጥቀሙ ከምኡ ይኮነን ዋላ ዓሰብ ክንህቦ ተኮይና እውን ብውዕል ኢና ንቦ ብሰነድ ኣብ እውን ሰነድ ኣቕርበለይ ሰኢሉ ይኮነን ውዕል ከም ሰርሕ ፈልጥ እያ መንግስቲ ኣብ ዝፈርመለይ ይኽብለካ ጭብጡ እውን ከ ዝፈርመለይ ኣብዚ ኣቐምጠለይ ክብለካ መን ኢኻ እስኻ ክብለካ እዩ ስለዚ እዚ ስለ ዘይተመለሰ ብኣፍ ተዘራሪቦም ክኾኑ ክእሉ እዮም ኣብ ውዕል ግን ኣብ ባይታ ዝተጨበጠ ነገር ዝተፃሕፈ ነገር ኣሎ ኢለ ግን ኣይኣምኒ ናብኡ ደረጃ ግን ክኸይድ ይኽእል እዩ ኣይከይድኒ ኣይብለካ ክኸይድ ይኽእል እዩ ናብ ሰነድ ናብ ገለ ክኸይድ ይኽእል እዩ ኣነ ካባ ምልእ ከብለሉ ነዚ ወዲ ዝብላ ዘሎ ኣብዪ ኣሕመድ
ቆልዓ ክትብሎ ትኽእል ኢኻ ኢማቹር ደይብሱል ነገር ክገብር ዝኽእል እዩ ክትብሎ ትኽእል ኢኻ but he's not stupid I mean this guy ምስ መን ይውዕል ብዛዕባ ኣብ ደገ ባሕሪ ክዛረብ ኣትም ሰባት ከመይ ዓይነት ሃውታትያን ዝኾኑ ሰባት ኢና ንርኢ ዘለና ኣንታ ዝኮ ካብ ሆላንድ ትማል ኣብ ሶሻል ጥዑይ ስራሕ ክረክብ ዘይከኣለ ብሆላንድ ሰብ ተኣኪቡ ድሕሪኡ ስለ ዝኸደ እሞ ዳሳት ናይ ኤርትራውያን ሕጊ ተኸቲሎም ዝኸዱ ዘለዉ ሕጊ ከምኡ ከፍርሱን ዘይክእሉ ስለ ዝሃረመ እንታይ ኢሉ ኣብይ ኣሕመድ ምስ ዲል ክገብር እንታይ ስለ ዘለዎ ዲል ከግብሮ ኣብ ኤርትራ ዲቕ ዝበለ መንግስቲ ኣይኮነን ኣብይ ኣሕመድ ቀርኒ ኣፍሪቃ ሙሉእ ዘይክእሎ መንግስቲ ኮፍ ኢሉ ዘሎ ቀርኒ ኣፍሪቃ ሙሉእ ተኣኪቡ ዘይክእሎ ቅድሚ ሕጂ ኣሜሪካ እናሓገዘቶም ዘይከኣልዎ ኣብ ሱዳን ዝነበረ ኣብ የመን ዝነበረ ኣብ ኢትዮጵያ ዝነበረ ሰንዓ ፎርም ዝበሃል ኩሎም ተኣኪቦም ኣሜሪካን ኤውሮጳን ብምሎም እናሓገዝዎ ከውድቕዎ ዘይከኣሉ መንግስቲ ከም ዘሎ ኣብ ኤርትራ ይፈልጡ ድዮም ደይነው ግን እንታይ እዩ ሓሶት እናደጋገምዎ ኣብ ህውተታ ምሳተዎም ኣብዚ ከሎ ካብ ኣፈም ክወፅእ ከሎ ስምዕዎ ኣብዚ ዝርቡ ኢሎም ድሓንታ ስእሊ ስትፅንሓልና ዝብሉ ኣሎ ኣርበጅና ኢሳያስ እንዳተፃወሩ ምሳና ዝግበር ስእሊ ከመይ ገይሩ ዘሰምዶ ኣሸጋሪ ነገር እዩ ስለዚ ሕጂ ወስኹም እኮ ማንዴት ስለ ዘይብልኩም ኣይትፈርሑን ክብሉና ይኽእሉ እዮም ግን ፅባሕ እውን ደልዮ ኮይና ናት ፕሮቶኮል ደሊ ናት ስልጣን ደልዮ ኮይና ፅባሕንኩ ዓበይቲ ሰባት ንከውና እኮ እንደሊ ፕሮፋይል ከዓ ካብ ሂጂና ክንሰርሖ እንደሊ ፅሉላት ኣይኮናን ስለዚ ሕጂ ኮሚታት ትርኢ ካብዚ ከባቢ ኣይ ድሓን ንሱስ ይፅናሕ ኣይ ናትና ድሓን ኣይትዛረቡ ፅንሑ ዝበሃል ኣሎ ዋ መሽኪናይ ኣይተረዳእካ እንዳ እምበር ንስኻ ሪስክ ኢኻ ንዖም you have nothing to give them مساخة تسايلهم حدقة تراي كوردهم زخل politically حدقة military حدقة كل عينة حدقة يكم تعلم زخل there's no benefit مساخة كرايو I mean I know pretty much نعم زملكات كدايات كم زيتاتي قون زخل بالسوشيال ميديا بقى بخلو بزخدنا يا سلسلة أنا حنا زلهم برك ساعة كندو أقدر سنة زلوا يكونن كم سري وزلهم أبي إيرترا زلوا حزبي لحد حدود تفاعير إيرتراوينا فيستيفال ناي متحت ناي كناما كدانت تخدينهم جاي قال ماله مسؤوليات زلوا إيرتراو ناس بهال مسؤوليات أبزي حد خاخيتك of course عندهم قون غليسو أبو خيتك ناي كالوت حنساب ناي عفار كتقدن حنساب ناي كالك كتقدن جن سخف زي بلوم بوليتيكا مرقص زي بلوم نسبة إيرترا كك على لوز وخلوز نبور سبات يوم قاز يوم ستسأقوا أي خاتبل حجب بوتهم حيزهم الله معناته كاب تجراي كبجس خل بوليتيكا إيرترا انتهي مخانة على مردي هل مع باي تجراي كساس زخلنبر كالنا إيرترا فلوي نجار كمس زخلا يكونن شو تجارو نبعلم أي كادو من الله زوم سبات ياتهم بس يوم دما انتهي يومكم تقولهم زغلو حمام يومكم تقولهم زغلو شجر يومكم تقولهم زغلو سأجم يومكم تقولهم زغلو but እንኳዕ እዞም ሰባት እዚኣቶም ጠርኒፎም ናብኡ ኣተው ትብሉ ሰባት ኣለኹም እስካብ ኮሜንት ሴክሽን ሓብሩኒ ኣነ ብኣይ ወገን እዞም ሰባት እዚኣቶም ጠቕሊሎም ናብቲ ቦታ ኣብ ትግራይ ኣበይስ ክገብሩ ተጋሩ ይቅበልዎም እዮም ኦልሬዲ ሪስክ ምዃኑ ንዖም ይፈልጡ እዮም ዲስ ፒፕል ኣር ሪስክ ንዖም ደይነው እቲ ኩነታት ኣብኡ ኣይኮነን ሰራዊት ክገብሩ ኣብቲ ቦታ እቲ ይረኣዩ ምህላዎም ከማ ሪስክ ከም ዘለዎን ተጋሩ ይፈልጡ እዮም ምክንያቱ እቲ ኩነታት ካብ ግዜ ናብ ግዜ እናተበላሸወ ስለ ዝኸይድ ዘሎ ኣሜን ባዕሎም ከም ኢሎም ኣሜን ኣብዚ መፅኹም ስጋት ክትፈጥሩ ትኽእሉ ኢኹም ነቲ ከባቢ ሴንሲቲቭ ከም ዘሎ ትፈልጡ ኢኹም እንታይ ንምግባር እዩ ናብቲ ቦታ ትመፁ ዘለኹም ኢሎም but again it's too much about these people generally ግን ብዙሕ መንእሰይ ዘሽክዕ ሓሳብ ስለ ዝነበረ ፅቡቅ ዝኾነ መርገትን መረዳእታን ክህልዎ ዘለዎ ነጥቢ ኮይኑ ስለተሰማዕኒ ሸዓተ ብሄራት ዘለና ህዝቢ ኣስላምን ክርስትያንን ቤተክርስትያን ዳማርያምን መስጊድን ኣብ ጥቃን ዘብል ህዝቢ ኢና መፂና ንሕና ዓና ይምልከተናን እዩ ዝገደሉ ናይ ጁጅ ማጁጅ ናይ ኣስላም ምፅላእ ገለ ንሕና ኤርትራውያን ዓና ይምልከተናን እዩ ኮሚታት you have to stop that ኣስላም ገለገለ ኢልኩም ኣስላም ኣታክ ክትገብሩ ትፍቱኑ ገለ ብጣዕሚ ኢኹም ትገርሙኒ ናይ በሓቂኹም ትገርሙኒ like stop it ንሕና I swear to God sometimes I feel like እቶም ዝደንቆርኩም ዲኹም መፂኹም ዘለኹም ናብዚ ሓደ ሓደ ፀሓፉ ከም ኮይኑ ስማዓና ትብሉ እቶም ዝደንቆርኩም ኢኹም ኣብዚ ኤውሮጳ ዘለኹም I don't understand you guys ዘለኹም ኣይ ፍረወደይ ካብ ስድራኻን ዘዕቤት ከማሞቕ ገዛኻን ተፈሊኻ ዶ ጥዑም መሲልካ እዩ ኣበይ እሞ ኢልዎ ከምቲ ደይ ዝበለቶ እቲ ዕልመ ኢኹም ዝገብሮ ዘሎ يا خلينا اسكا يمثل يزارو شيشاي حوين اسمرت حفتين تزيوصوس ازي زحلفنا يو خرفحنا برا مخالنا يو حالفنا يس امسروت كو بصحنا لا تحقاقزنا سلازخدنا حجي كن غزانا صقاقينا نمنبرينا زخونا استخاخيلنا كل زدلينا سلازودانا
ኣብ ትሕቲ ሰብ ተገዚኦም ዝነብሩሉ እዋን ኣብቂዑ ኮሪዖም ምስ ስድሮኦም ዝነብሩሉ ግዜ ኣኺሉ እዩ I'm sorry father ኣሜን እስከበሉ ኣሜን ይዘድልዮ እዚ ኣነ ግን ወዲየ ይመጻኹን ክምለስ ኣለኒ ዘይመስል ሕጅስ ንተኻኸብ እምበር ፋሕ ኣይንብልን እንታይ ዝተረፈካ ለካ ኢኻ ናብ ዓዲ ሃገር ትምለስ አሰላሙ አለይኩም ያ አህሉል ቤት كم زخ سمع كلها أتعلى ليدنا يبلون يرم كمل سياسة دراما سمعوا بزيا عدقتاتنا لوكالي ترخبوا منها بفلاي مزنا عسى زتاحز حصاوينا قال كله ريفريجريشن عاد مزها حالي زلو حجي نوع سبير بارت نختركب بعدنا يفرني تسبير نوع امبورت نختجبركا عين رايي حانت اوردر هارد كارنت تسقم يبلنا بروسيسي كاب حنت هاجر نخنا مصاب التعمين الزشجرنا نيرو حجي من البات حيش خون حجون إن فاكت حشو أي حاشنا له حنت كونتينر عدينا كله ودينا جنزب ترانسفر كوينو نخمتسي أبورت كل تور حسل استور حيتحس نيرة راي قيد الله سلزو بحال مالتو زين ميليتار فرفز زوعل كي كون كابي فابريكات سريحو سر ايتم باي ايتم سيرتيفيكيت سيحتتلو حجي مسكمو بزح تشالنج سي بزلنا جن موديفاينا جبرنا دينا جلنا جبرنا بعقمنا ساستين كنجبر فتنا لنا هو مسدد كيف كله تمسرح يا اخوات تمسرح حجي What's your view of the do you see any evidence, for example, of Eritrea supporting Al-Shabaab at this time? It did not come up, and I have seen no evidence of Eritrea supporting Al-Shabaab, no. I mean, as a UN person, what's the rationale for the sanctions? The sanctions are to prevent, illicit weapons flows into Somalia, financial flows, and so on. أنت نجر من البات منكسر إيرترا بزلع عليك صرح الله زلوا أبي إيرترا وريدو زلوا جدا بس حزب إيرترا يردوني سلامتاي جدا كبال كلك قليل قال كبيت قالن ديجن عمقتنا توسب زي يردولو ترجعون له إيرترا زخون نجر نخيت جزنا أبدا زوم فابريكاتات ناي دا تاني كان أب ناي بلاستيك أب بعد زلوا يوم نتوم حزب زنقروم زنبرو نعيش نبرت ون نتخون نخجزو نبي إيرترا نخياتو هذا معات مسرح له معات مدنقايا له معات شجر له كالود ما كالود كامباين تاتون كشتوا الكايد اليوم إذا نجرزي نسبة إيرترا بسفي عسل زي تجلس قالوا كم زيت من قست تكبر زي ده اللي ده يفتن ده اللي ويون عقم زي بلو ويون تبغى صوت هذا يوسط كوينو تسمع بزعي نعاون تسمع عنه زي نبرة بزعي زي أبنت أتمنى يتقدر أن تايون إيرترا هم غيركم عزلهم تبعي المسحة حتى تاب security council زي تايلو إيرترا أصوارنا بالشباب كي تسددي زي أكل تشحن عسرت حدا جلست زربة زرباي إيرترا مثال شباب زبهار ركب كم زي بالله كابز الرقاقات نويه غير انت سلز جبرت يتأكيد زلا أبتقراي زنا بركوينات هو حاصل التسعر يتأكيد زلا هو حاصل التسعر مغنياتو نتو كوينات أب عدو زجبر زنا بران حماق زجبران أبيو جراي وردت كسب حج كم دليت كاب IMF مع بليونات دولارات وهب الله إيرتراجن كل جزء إذا ما نقص أبي إيرترا زلوا حزب إيرترا نخيط عمه صبوا غيركم حصر وصل زخانة بوليسي حساب حجي عكم زجرا وريد الله تسمع نجبر أبدا دونالد ترامب تكونتات تغير تكونتات تلويت دما نبذ بلد مدرك كنقيد حنت نجر كمتا أبدا كلمتكم لكم صنعكم خمسين ريال لنا إذا عمت زيا 2025 من قص إيرترا معرتينا يكونات ورا كاب دبوب كما تزق كاب إثيوبيا زعر زلو نتيجة عزونا يمقبلن قسقاسا نمأنكافيو أنا مثلا نبر زخون يكون كونات كما تسلا زخل كوينا يردعنني نزوج عزو نزوج تسفو هواهو نيرترا نمبلشاوي يمزقوا يزلو لذي أوقات تكاتل لك دجزلنا ولا وش زلنا جن جهك حزنا يبلون من قص إيرترا دما I really hope نتمنى سي كاب تتبقي سوى زنبرة إذن يتحدروا كونتات سقط مليش نعرف تدحري تعمل صون خون بحكي يزبل زلقو أبان تعرف مليش جن كبيري خون مالتيو لذي معركة نديزهم سبازياتهم تنقل يقبر له من قص إيرترا أبتناي لمعات من قدوناتو أبو ترايك قسقس خلاله I think سرايتنا إيرترا تزلوا يا أغلى خون يزبل ابن تعلنا كورس أنا بمعاد قيني زارب زلقو نتيجة جزء لما نسيج انتهى زبله جهنا يتوكينات كي تخون أنصار إيرترا سفيز غنا بروباغندا يزيق برزلو سمع يوجن بو كتحس أريه بالكات جلك بلانة أبي إيرترا still it's possible تصفان قبر أبزبنا دونالد ترامب أبزبنا زي حاجاتي نازلنا مدرخ
ከምትኒ ቀደም ዝነበረና ኢትዮጵያ ሸይ ዘብልዎ ዝነበርና ዓለም ሓይልታት ከምኡ ዝበሃል የለን አብይ አሕመድ ድማ ፅርግያ ክሰርሕ ይኽእል ፕላሶ ክሰርሕ ይኽእል ወታደራዊ ሓይሊ ግን ሓያል ገይሩ ንኤርትራ ክስግዝ ዝኽእል ወታደራዊ ዓቕሚ 5 ዓመት ብውሕዱ ከድልዮ እዩ ክሳብ ሽዑ ድማ ንባዕሉ ንሱ እታ ኣብ ኢትዮጵያ ዘላ ኩነታት 5 ዓመት ከፅንሖ ዝኽእል ኩነታት ዘሎ ይመስለንን በዚያ ጥራይ ንርአያ ናይ ሎም ኣርእስቲ ኣብዚ ክውድየ ፕሊዝ ላይክ ግበሩ ሰፖርት ግበሩ ነቶም ኩሎም ሓሳዳት ድማ ኣይትከተልዎም ኣይትስምዕዎም ነቶም ንሃገራውነት ከኸልዑ ዝፅዕሩ ዘለዉ ሓግዙ ደግፉ ብዘይ ገድስ ኣበና ቻነላት ኣለዉ ደገፍኩም ኣይተውሕዱ ምዝያደ ገድፈትኩም ፀሊሙ ቀይሑ ከይትምታ ኣቲሩ ነዊሑ ከይትምቱ በቃ ከይርዩለይ ንሓመደይ እወንስ ባሕረይ ኣታመንዩ ንታሪኹ ዘርስዕ እንታይ ኮይኑ ዘይብልዖ ዝጎስዕ ተዩ መስሎ ንዓሻኺ መስሎ እዚ ክዝብስ ኣብ ሞትኮል ዘሎ ኣሙን ቀልቡንወ ዓዲ ዓደይ ትላሎ ስኹዓ ኩላ ደመይ ባሕረይ ታሪመይ ኣሙን ቀልቡንወ ዓዲ ዓደይ ትላሎ ስኹዓ ኩላ ደመይ ባሕረይ ናይ በይነይ